ነዚ ሃጓፍ እዚ ተጠቒምና ኤርትራ እንታይ ተበግሶታት ክትገብር ትኽእል? ፎር ኤግዛምፕል ፕራክቲካሊ ሲ እንታይ ክግበር ይኽእል? 2025 ሲ ካብ 2024 ዝበለፀት ንክትከውን እንታይ ተበግሶታት ኣሎ? ፎር ኤግዛምፕል ንስኻ ኣብ ናይ ቱሪዝም ስፔሻሊስት ኢኻ፣ ሆስፒታሊቲ ስፔሻሊስት ኢኻ። ደገ ዘሎ ሰብ ናብ ውሽጢ ዓዲ ንክኸይድ ወይ እውን እንታይ ትሓስቡ? ብኸመይ ነቲ ቁጠባዊ ናህሪ ናይቲ ኤርትራ ንክንድግፍ እንታይ ክግበር ኣለዎ ትብል? ዲፍረንት ስቴፕስ ምስ ከደ ክገብሮ ዝኽእል፣ ከይከደ ክገብሮ ዝኽእል፣ what are some ideas ኤርትራውያን ኣብቲ ቁጠባ ናይ ሃገሮም ብኸመይ ከበርክቱ ይኽእሉ ትብል? ጽቡቕ ሕቶ፣ ብጣዕሚ ኣገዳሲ ሕቶ እዩ፣ ግን ቀሊል ሕቶ ከዓ ኣይኮነን ክትምልሶ። ግን እቲ ዋና ነገር ብዙሕ ሃስያታት ክመፀና ስለ ዝፀንሐ፣ ሓደ ነቲ ናትና ኮማዊ ኣካይዳታት ከነሕይል ኣለና። ኩሉ ማሕበረ ኮም ኤርትራ ኣብ ዘዘለዎ ቦታ ብሓንሳብ ክመፅእ ክኽእል ኣለዎ። ምስ ሃገራዊ ኣተሓሕዛ ሒዙ ዝኸይድ ስራሕ ንክሰርሕ ብሓንሳብ ክመፅእ ኣለዎ። ስለዚ ኣብ ኩሉ ኮማዊ ኣካይዳና ኣተሓሳስባና ክቕየር ኣለዎ። ኣተሓሳስባና ከ እንታይ እዩ? ነንሕድሕድና ከመይ ጌርና ኢና ኣገልግሎት ንህብ? How do we serve each other? ከምኡ ኢልና ክንሓስብ ከለና ሽዑ ቆልዓ ኣሎ፣ ዓበይቲ ኣለዉ። ኩልና ነቲ ዓብዪ ከመይ ጌርና ነገልግሎ፣ ነቲ ንእሽተይ ከመይ ገይሩ ኣብ ዝለዓለ ደረጃ በፅሕ። ሕጂ እዚ ንዓና ሄልት ሰንተርስ ይኹን ቆልዑ ዝዓብይሉ፣ ቤቢሲተር ዝገብርሉ፣ ዓበይቲ ብሓንሳብ ኮፍ ኢሎም ቡን ዝሰትይሉ፣ ብሓንሳብ ኢንተርቴን ዝገብርሉ፣ ዝድቅስሉ፣ ዝበልዕሉ፣ ብሓንሳብ ዝመፅሉ ቢዝነስስ ከመይ ገይሮም ኔትወርክ ገይሮም ብሓንሳብ ነቲ ናቶም ኦፖርቹኒቲስ ኣብ ዘለዎ ቦታ ጥራይ ዘይኮነ ኣብ ሙሉእ ዓለም ብሓንሳብ ክራኸበሉ ዝኽእሉ መገድታት ይሰርሕ። ሕጂ እቲ ናትና ኔትወርክ ኮኔክሽንስ throughout the world ክራኸብ ክኽእል ኣለዎ። ኩሉ ኤርትራዊ ከምዚ ኣነ ንስኻ ንራኸቦ ሕጂ ኩሉ ኤርትራዊ ዝተፈላለየ ነገር ንክርከብ ኣለዎ። ባይ ዘ ወይ ንዕኡ ንምግባር ሓደ ኤሪትሪያ ኢንፎርሜሽን ወይ ከዓ ኤሪትሪያ ኢንፎ ዝብል ዌብሳይት ኣለኒ። ረእይዎ። ናትኩም ቢዝነስ እንድሕር ኣለኩም ኣብኡ ሊስት ክትገብርዎ ትኽእሉ ኢኹም ብሎኬሽን። ብዝኾነ ክስታይ ትገብሩ ኤሪትሪያ የሎ ፔጅስ ኣሎ፣ ኤሪትሪያ ቢዝነስ ኔትወርክስ ኣሎ። ኩሉ ኣብ ሓደ ሳይት ዝመፀ ዝተኣኻኸብ ዘሎ ዝእሰር ዘሎ ነገር ስለ ዝኾነ ካብቲ ዝሰርሓሉ ዘለኹ ኣብ ኩሉ ቱር ክገብር ከለኹ ነዝን ወዲ ከምዝን እየ ከዓ ከተባብዕ ማለት እዩ። ሕጂ እቲ ቢዝነስስ ክተኣሳሰር ከሎ፣ ቢዝነስስ ክህብትም ከሎ፣ ነንሕድሕዱ ክተሓባበር ከሎ፣ ነንሕድሕዱ ንሕና እንድሕር ኣብ ዝኾነ ቦታ ናይ ኤርትራዊ ቢዝነስስ እንድሕር ንጥምት ኮይንና፣ ሕጂ ንኣብነት ኦክላንድ ንፌስቲቫል ንኸይድ ኣለና ንዝመፅእ ዘሎ ዓመት። ኩሉ ኤርትራዊ እቲ ኣብኡ ዘሎ ቢዝነስስ ናይ ኤርትራዊ እንታይ ከም ምዃኑ ክፈልጥ ክኽእል ኣለዎ። ኣብኡ ከይዱ ሽዑ ኣብቲ ናይ ኤርትራዊ ቦታ ከይዱ ገንዘብ ከጥፍእ ክኽእል ኣለዎ። እንድሕር ናይ ኤርትራ ኤርላይንስ ኣሎ ወይ ከዓ ናይ ኤርትራ ትራቨል ካምፓኒ እንድሕር ኣሎ፣ ቱር ካምፓኒ ኣሎ፣ ኩሉ እቲ ንሕና ንፈልጦ ንሕና ጥራይ ዘይኮነ ብኡ ክንጥቀም ዘለና፣ ነቲ ንዕኡ ክጥቀም ዝኽእል ወፃእተኛ እውን ብኡ ክስታይ ንገብሮ ክንክእል ኣለና። ዝኾነ ይኹን ኣድቫንቴጅ ክዳውንቲ ናይ ሓበሻ እንዳበልካ ናይ ኣክንዲ ትገብር ኤርትራዊ ባህላዊ ክዳውንቲ እንዳበልካ ምሻጥ ክሕሸካ። ሽዑ ብምሉእ እቲ ናይ ኤርትራዊ ባህላዊ ክዳውንቲ ዝሽየጠሉ ቦታ ኣይደንቲፋይ እንዳገበርና ንሕና ጥራይ ዘይኮነ ንምግዛእ ንዓለም ከማን ኣድቨርታይዝ ንገብር። ኩሉ እቲ ናትና ቢዝነስ ኔትወርክስ፣ እቲ ናትና ሚድያ ኢንፎርሜሽን ኣተሓሳስባና ብሓንሳብ እንድሕር ክንጠምሮ ክኢልና፣ that's when we are going to be able to do the things that we need to do። ብሓንሳብ ክንመፅእ ማለት እዚ ኢና ክንገብር ዘለና። ሕጂ እቲ ቀዳማይ ነገር ኣገልግሎት ኣብ ዝተመርኮሰ ከመይ ጌርና ነንሕድሕድና ሰርቭ ንገብር፣ ከመይ ጌርና ኮማትና ነበርትዕ፣ ከመይ ጌርና እቶም ናትና ቢዝነስ ኢንትረስት ብሓንሳብ መፂኦም ዝሰርሕሉ ኩነታት ነንሕድሕዶም ነቲ ሕብረተሰብ ዝድግፍሉ፣ ንዕኡ ከዓ ምስ ሃገር ኣተሓሒዝካ ምስቲ ዘሎ ሬላቲቭ ኢንዱስትሪስ፣ ሜዲካል ተኮይኑ ምስ ሜዲካል፣ ሆስፒታሊቲ ምስ ሆስፒታሊቲ፣ ባንኪንግ ምስ ባንኪንግ፣ ኮሚኒኬሽን ምስ ኮሚኒኬሽን፣ ሚድያ ምስ ሚድያ እንዳተሓሓዝካ ኤርትራ ልክዕ ከምዚ ኣይሁድ ዝገብርዎ ምስ ኤርትራ ዝተተሓሓዘ ብርቱዕ ኣካይዳ ንሓንሳብን ንሓዋርን መቐይሮ ደምፅእ ስራሕ ክንሰርሕ ክንክእል ኣለና። ነዚ ንክንገብር ከዓ በዚ ጥራይ እዩ ክንሓስብ ዘለና። ብወያነ ክንሓስብ የብልናን። ከምኡ ኢለ ኣነ ዝሓስብ። So I'll start there. Yes, እዚ እቲ sometimes practically ክንሪኦ ከለና this ብዛዕባ እዚ ንዛረብ ክንህሉ ኣይግባእን እንዲ ነይሩ፣ ተገይሩ ዘሎ ክኸውን እዩ ነይርዎ። ግን ሓደ ካብቲ እዚ ነገር እዚ ከይሰልጥ ዝገበረ እቲ ኣብ ደገ ተኣዊጁ ዝነበረ ኩናት፣ ኣብ ውሽጢ ጥራይ ኣይኮነን ኩናት ተኣዊጁ ነይሩ፣ ኣብ ደገ ኣብ መንጎ እቲ ናይ ኤርትራ መንግስቲ ህዝቢ ኤርትራን ኣብ መንጎ መንግስቲ ኤርትራን ዝነበረ ገመድ ንክብተኽ ዝተገብረ ብርቱዕ ዝኾነ ስራሕ እንተስ ብፍላጥ እንተስ ብግርህናና ብዙሓት ድማ ኣንፃሩ ንሰርሕ ዝነበርና፣ ኣብ መወዳእታ ግን ሃገር ንሕጂ ዘሎ መንግስቲ ኢልካ ጥራይ ኣይኮንካን ትኽተላ፣ ሃገር ንሓዋሩ እዩ ዝቕፅል። ስለዚ ኣቦታትና ምስቲ ኩሉ ድኽመታቶም ልቦና ነይርዎም። እንተ ሓመቐ እንታይ ክትብል ኣለካ? ምእንቲ መጎጎ ትሕለፍ ኣንጭዋ ዝብል ኣረዳድኣ ክህልወካ ክኽእል ኣለዎ። ምክንያቱ ንሃገር ሓደጋ ኣብ ዘእቱ ክንከይድ የብልናን። እንታይ ንኽብል ኢለ እየ? እቲ ደገ ክግበር ዝግብኦ ናይ ብሓቂ ክግበር ኣለዎ። ወላ ሓንቲ እቲ ትብሎ ዝፀናሕካ ዝውሰኸሉ የብለይን። ዘይምግባሩ የጉህየኒ። ዝያዳ ግን ሕጂ ኣብ ምንታይ ከነተኩር እውን ይደሊ ዘሎ መድረኽ ናብ ውሽጢ ዓዲ ብኸመይ ገፅና ከነበርክት ንኽእል። ሓደ ካብኡ ለንቀነ ሓደ ኣብ ኤርትራ ናይ ቴክኖሎጂ ጨንፈር ናይ ዩናይትድ ኔሽንስ ብዛዕባ ባንኪንግ ሲስተም ብዛዕባኡ ዝዛረብ ኣካል ኣትዩ ነይሩ ኣብ ኤርትራ። ቅድሚኡ እውን ዋላ እቲ ናይ ባንክ ልምዓት ኣፍሪካ ኣትዩ ከሎ እውን ዝተንከፋ እንተሎ እቲ ፋይናንሻል ሴክተር ናይ ኤርትራ ክበራብረሉ ዝኽእል መንገዲ ክግበር ኣለዎ ኢሉ ተዛሪቡ ነይሩ። And this is incredibly important. ስለምንታይ ከምኡ ይብል ኣለኹ? ዋንስ እቲ ፋይናንሻል ኢንፍራስትራክቸር ናይ ኤርትራ ክሰርሕ እንተጀሚሩ፣ there's a lot of money ኣብ ደገ ዘሎ ሰብ ድማ ኣብ ዓዲ ከቐምጦ ዝደሊ for many, many reasons. So እቲ ኣብ ኤርትራ ዘሎ ፋይናንሻል ሴክተር ኣክሰሰቢሊቲ ናቱ፣ ከምኡ ድማ እቲ ቴክኖሎጂ እንተተወሲኽዎ፣ ከምኡ ድማ ባንክ ክትገብር ከለኻ እቲ ፕሮሲጀርስ ንዑ ንክትገብር ዘብለካ ነገራት ኤርትራ ኣክቲቭሊ ከተጉድሎ ክትክእል ኣለዋ። ስለምንታይ ከምኡ እብል ኣለኹ? When somebody is gonna give you money, you should be very accommodating. ኣዲኻኒ ኤርትራ ኩሉ ዓይነት እገዳ ወሪድዋ ስለ ዘሎ እንታይ ክትገብር ክትክእል ኣለዋ? ካልእ ንሳ ድማ ነቲ ኣድቫንቴጅስ ክትረኽበሉ ትኽእል ዕድላት ክትፈጥር ኣለዋ። እንታይ ማለት እዩ? ብዙሕ ኣኮሞዴቲንግ ኢንቫይሮንመንት ክትፈጥር ኣለዋ so that ናይ ኤርትራ ሪሶርስስ፣ ንኣብነት ካብ ሰማዕኩዋ ኣነ፣ you can confirm this፣ ኤርትራ ብዶላር ከተቐምጠሉ ትኽእል ናይ ኣካውንት ሲስተም ኣለዋ። ኣብኡ ከተቐምጦ ትኽእል እቲ ገንዘብካ ብዶላር ክቕመጠሉ ዝኽእል። እዚ ሕጂ ብዝሰፍሐ መንገዲ ማርኬትድ ክኸውን ዘለዎ እዩ። ስለምንታይ ከምኡ ንብል ኣለና? ገለ ኤርትራዊ ብዝተፈላለየ ምኽንያት ገንዘቡ ካብዚ ሕጂ ኣብ ኤሮጳ ዘሎ ኣውፅኡ ኣብ ካልእ ቦታ ከቐምጦ ይደሊ እዩ። ኣነ ኸዓ ናይ ፋይናንስ ሪሌትድ ቢዝነስ ስለ ዘለኒ ብዙሕ ሕቶታት እዩ ዘለኒ ብዛዕባ እዚ። How can we move around፣ ገለ ፍሌክሲቢሊቲ ክበና ዝኽእል ካልኦት ዜጋታት ዝገብርዎ ደቂ ቱርኪ ኣብ ቱርኪ ኣካውንት ኣለዎም። They don't have to be transparent ንኩሉ ኩሉ። ስለዚ ኤርትራ ኣብዚ ዓውዲ እዚ ክትደፍኣሉ ትኽእል so that እቲ ጸጋታት ናይ ኤርትራውያን እውን ንውሽጢ እናኣተወ ኣብቲ ቁጠባ ናይቲ ሃገር ኣበርክቶ ክገብረሉ ዝኽእል እንታይ ክግበር ምተኻእለ ትብሉ ንስኹም? ብፍላይ ንስኻ ምስቲ ማሕበረኮም ምስቲ ናይ ኤርትራ መንግስቲ እውን ብቕርበት ስለ ትሰርሕ ከምዚ ዓይነት ሓሳባት ነዚ ደገ ዘሎ ኣክቲቭሊ ንክስሕቦ እንታይ ተበግሶታት ክግበር ይኽእል? እቲ ደገ ዘሎ ጽቡቕ ንውሽጢ ገጹ ክደፍእ ዝኽእል ንኣብነት ብግሩፕ ቱሪዝም ድዩ ክኸውን ዝኽእል ካልኦት ነገራት እንታይ ክግበር ይኽእል ትብል? ኣብዚ ዝያዳ ክደፍኣካ ይደሊ because we need to think about ከመይ ጌርና ነቲ ሪሶርስ ኣብ ደገ ዘሎ ንውሽጢ ገጽና ክንደፍኦ ንኽእል፣ ነቲ ኣብ ውሽጢ ዘሎ ቁጠባ ክንቀሳቐስ ክንደፍኦ እንተኾይንና። ቀዳማይ ነገር እቲ ኣገዳሲ ሕቶ እንድዩ። ቀዳማይ ነገር መሰረታዊ ኢኻ እቲ ፋይናንሻል ኢንፍራስትራክቸር ኣብ ኤርትራ ምህላው መሰረታዊ እዩ። ንሱ እንድሕር ዘየለ እቲ ናይ ዓዲ ኢኮኖሚክ ሴክተር ብደንቢ ክሰርሕ ኣይክእልን እዩ። ሕጂ ሓደ ካብቲ ሸጊሩና ዝፀንሐ ዝኾነ ይኹን ነገር እቲ ኢኮኖሚ ክሰርሕ ዘይክእለሉ ኩነታት እንተኾነ እቲ ስዊፍት ሲስተም ካብኡ ወፂና ስለ ዝፀናሕና እዩ። ዳይሬክት ዲፖዚት ክንገብር ኣይንኽእል፣ ንዓድና ገንዘብ ክንሰድድ ኣይንኽእል፣ ዝኾነ ይኹን ነገር ክንገብር ኣይንኽእል ነርና። ካልእ እቲ ሰርቪስ ኦሪየንቴሽን ናይቲ ሃገር በሎ ናይቲ ህዝቢ ክምዕብል ኣሎ። ኣዝዩ ኣገዳሲ እዩ። We have to be service oriented. We have to serve. ከነገልግል ኣለና፣ ኣገልግሎት ክንህብ ክንክእል ኣለና። እቲ ተሓሳስባቲ ወሳኒ እዩ። ሓደ ካብ ኢትዮጵያውያን ናብ ዝኾነ ይኹን ሬስቶራንት ትኸይድ ትሪኦም ከመይ ገይሮም ክስታይ ይገብሩ። ኣብ ኢትዮጵያ ደገ እኳ ደሓን እዩ። ኣብ ኩሉ ዓለም ሰርቪስ እንድሕር ትህብ ኮንካ ኩሉ ግዜ እቲ ስራሕካ ዕውት እዩ ኣብ ሰርቪስ። እዚ ሕጂ ሳውትዌስት ኤርላይንስ ኣብ ኣሜሪካ እዞም ኩሎም ካልኦት ኤርላይንስ ሳፈር ክገብሩ ከለዉ እሱ ፕሮፊት ዝገብር ሰርቪስ ኦሪየንትድ ስለ ዝኾነ እዩ። ሕጂ እዚ ሓደ ነገር እዩ። ብመንግስቲ ደረጃ እቲ ክግበር ዘለዎ ነገር ዋሕስ እዩ። ካልኣይ ደረጃ ክመፅእ ዝኽእል ነቲ ባንኪ በቲ መንግስቲ ዋሕስ ገይሩ እቲ ፕራይቬት ሴክተር ከዓ ዝሰርሓሉ ኩነታት ንክፍጠር መንግስቲ ኢንካሬጅ ይገብር፣ ንሱ ምስቲ መንግስቲ ተታሕዘ ማለት። ሳልሳይ ሽዑ እንታይ እዩ ዝመፅእ? ነቲ ቴክኖሎጂ ተኣታቲኻ ነቲ ገንዘብካ ክስታይ ጌርካ ምስራሕ ማለት እዩ። ስለዚ እቲ ቀዳማይ we have to be able to be service oriented። ካልኣይ ዋሕስ ናይ መንግስቲ፣ ሓንሳብ ገንዘብካ ኣቲኻ ከም ድሌትካ ተእትወሉ ተውፅኣሉ ኩነታት ክፍጠር ክኽእል ኣለዎ። ነቲ ገንዘብካ ከዓ ኣብ ድሌትካ ተንቀሳቐሰሉ ኣብቲ ዓዲ። እዚ ክመፅእ ዘለዎ ጉዳይ እዩ፣ ናይ ግድን እዩ። ሓደ ካብቲ ከምዚ ከግብረካ ዝኽእል ነገር እንታይ ኣሎ? እዚ ናይ ጥልያን ኣምባሳደር ኣብ ኤርትራ ዝነበረ 4 ዓመት ገይሩ ዝኸደ ብቐዳማይ ኢንተርቪው ገይሩ እንታይ ኢሉ ተዛሪቡ? ክዛረብ ከሎ እቲ ናይ ኤርትራ ናይ ኢንቨስትመንት ኦፖርቹኒቲስ መሊኡ እዩ። ሕጂ እቲ ናይ ምስኡ ዝተተሓሓዘ ናይ ሕግታት ኣቃውማ ንዕኡ ሪፍለክት ክኸውን ኣለዎ፣ ንዕኡ ሪፍለክት ዝገብር ነገር ክኸውን ኣለዎ ኢልካ ምሽ። ሕጂ ነዚ ከዓ እቲ ሚኒስትሪ ኦፍ ጃስቲስ ዝሰርሓሉ ከም ዘሎ ፍሉጥ እዩ። ስለዚ እቲ ናይ ባንኪንግ ኣሰራርሓ ንፁር ብዝኾነ፣ ዳሕራይ ካብ ኩሉ እቲ ቴክኖሎጂ ከዓ ኣብ ኩሉ ኣቬይለብል ንክኸውን ብእሙን ኣገባብ ብመንግስታዊ ደረጃ ድዩ ብፕራይቬት ደረጃ፣ however the government thinks that it's best፣ ነዚ ክንገብር ግን ከነቀላጥፎ ኣለና ናይ ግድን። ብኩሉ ቀልጢፍና እቲ ናይ ባንኪንግ ሲስተም ኣብ ኤርትራ ተኣታትዩ ምስ ናይ ዓለም ባንክ ኢንተግሬትድ ኮይኑ ሕጂ ኣብዚ ግዜ እዚ ከመይ ጌርና ንሰርሓሉ ኩነታት ክስታይ። ምክንያቱ ሕጂ ሲ ካሽ is very easy፣ ካሽ ኣፕ፣ ዘል በሎ ገለ በሎ ብዝተፈላለየ ገባብ ገንዘብ ክስታ ክትገብር ትኽእል ኢኻ። ኣብ ኤርትራ ከዓ መዓት ናይ ኢንቨስትመንት ኦፖርቹኒቲስ ኣሎ። ምሳና ጥራይ ዘይኮነ ምስ ዓለም ዝተተሓሓዘ፣ ምስ ሳውዲ ኣረቢያ፣ ምስ ኢጅፕት፣ ምስ ሙሉእ ዓለም ዝተተሓሓዘ፣ ምሳና ጥራይ ዘይኮነ ምስ ኢትዮጵያ፣ ዋላ ኢትዮጵያ ኣብዚ ዘላቶ ኩነታት እንድሕር ርኢኻዮ ኣብ ኢትዮጵያ ዘሎ ቢዝነስ ኦፖርቹኒቲስ ቀሊል ኣይኮነን። ንሕና ከዓ we have to invest። ንሕና እቲ ፕራይቬት ሴክተር ክሰርሕ ኣለዎ ኣብ ኤርትራ። ፕራይቬት ሴክተር ክሰርሕ እንድሕር ኮይኑ ከዓ እቲ ባንኪንግ ሲስተም ናይ ግድን ክህልዎ ኣለዎ። ኣብ ኤርትራ ሓደ ነገር ክንሪኦ ንኽእል። ሕጂ ንኣብነት ኣብ በዓል ጉልጅ ማለት እዩ፣ ተሰነይ፣ እቲ ተሰነይ ጉልጅ ከባቢ እንድሕር ርኢኻዮ ሲ ኣብ ጥቓ ሱዳንን ኣብ ጥቓ ተከዘን ኢትዮጵያን እዩ ዘሎ። ሕጂ እዚ ኣብ ኢትዮጵያ ዘሎ ፖፑሌሽን ብምሉእ ንኣምሓራ ድኸይድ ብተከዘ ብኣና እዩ። መንሽቡ ንኢስተርን ሱዳን እንድሕር ርኢኻዮ ንከሰላ፣ ንገዳርፍ፣ መደኒ፣ ነቲ ኩሉ ነቲ ከባቢ ዘተኣሳሰር ኣብኡ እዩ ዘሎ። እዚ ብናይ ቤጃ ኤርያ ማለት እዩ። ሕጂ እዚ ናይ ቢዝነስ እንታይ ዝበሃል ድራይ ፖርት እዩ። ኣብኡ መፂኡ መዓት ኣቑሑት ከነምፅእ ንኽእል ካብ ሬድሲ፣ ኣብኡ ምፂና ሽዑ ክንዝርግሖ ንኽእል ኢና ማለት እዩ። ካብ ውሽጢ ኢትዮጵያ ዝመፅእ እውን ክንሰዶ ንኽእል ኢና። ሕጂ ነዚ ፋሲሊቴት ትገብር እቲ ናይ ባንኪንግ ኢንፍራስትራክቸር እዩ። እዚ ብቀዳምነት ክስርሖ ዘለዎ፣ ሆፕፉሊ መንግስቲ ኤርትራ ይሰርሓሉ ይህሉ ነዚ፣ ኣምሽር ይሰርሕሉ ከም ዘለዉ፣ ከምቲ ናይ ጥልያን ክሳይ ከም ዝገብር ብዙሕ ኣፍልጦ ስለ ዘይብለይ እንታይ ይግበር ከም ዘሎ ብዛዕባኡ፣ ግን this is where we needed to head። እዚ እዩ ክንከዶ ዘለና ጉዕዞ፣ እዚ ዝመስል። ስለዚ ሲ ኣነ ምሳኻ 100% ይረዳዳእ። እቲ ፋይናንሻል ኢንፍራስትራክቸር ኣብ ኤርትራ ብዝለዓለ ደረጃ ክሰርሕ ኣለዎ። So I agree with you. የስ፣ ሕጂ ኣብዚ ዝያዳ እቲ ነጥብታት ኩሉ ትብሎ ዘለኻ very practical እዩ። ኣነ እንታይ ኣብ ዝብል መደምደምታ በፂሐ ኣለኹ፣ the day እታ መዓልቲ መንግስቲ ኤርትራ ብወግዒ ይነግር እንዲ ብዝተፈላለየ መንገዲ ዜጋታት ንሃገሮም ክምለሱ ገለመለ፣ ግን I want something beyond that። ተዲኻን beyond that ደገ ዘሎ መንእሰይ ብመንግስቲ ዋላ ደርፊ ውፅኦም ንዑ ንዓድኹም እተው ዝብል ኣብ ኤሪ ቲቪ ቀፃሊ መኽፈቲት ናይቲ ፕሮግራሞም ክትከውን ክትክእል ኣለዋ። ዋይ ስለምንታይ ከምኡ ክብል ይመርፅ መሲልካ? ቀዳማይ ኤርትራውያን ብፍላይ ናይ ሰውራ ጀነሬሽን ኣመና ኣብ ነፍሶም ምርኮሳ ስለ ዝኣምን ናይ ዲፕሎማሲ ምልማን ዓይነት ኮይኑ ዝስምዖ ኮይኑ ይስምዓኒ። ከምዚ ነቲ ህዝቢ ምልማን እውን ነምበር ዋን ኣመና ኣብ ነፍሱ ስለ ዝምርኮስ ናብ ዝኾነ ይኹን ክደንን ክልምን ዝደሊ ዓይነት ድልየት ዘለዎ ኮይኑ ኣይስምዓንን ኣነ። And this comes from ካብ ብዙሕ ለሚኖም ኣብ ሰብ ተፀጊዖም ዲስኣፖይንትድ ስለ ዝኾኑ ክኸውን ይኽእል ኢለ እየ ዝግምት ኣነ። ምክንያቱ ሰውራ ብዙሕ ሕማቕ ኤክስፒሪየንስ ነይርዎ፣ ዋላ ክሕግዝዎ ዝፀንሑ ይጠልምዎ ገለመለ ስለ ዝኾነ ፊረስሊ ካብ ሙሉእ ልቡ እንታይ ክንገብር ኣለና ዝብል እምነት እዩ ዘለዎ፣ ኣብ ነብስና ክንምርኮስ ኣለና። That's good። እሱ ብዙሕ መንገዲ ከይዶምሉ ኣለዉ። በት ገለ ካብዚ ኣብ ደገ ዘሎ ሕብረተሰብ ነዚ ደገ ዘሎ መንእሰይ ንምምዝማዝ ከኽእሎ ዝኽእል፣ ላይክ ክምዝመዝ ዘለዎ ሃብቲ እዚ ፖቴንሻል እዩ፣ ሰፊሕ ግራት እዩ፣ ስቡሕ ግራት እዩ። ኣጠቓቕማ ናቱ ክንፈልጥ ተኮይንና ሓደ ፍሉይ ዲፓርትመንት ተቆይሙ ነዚ ብደገ ዘሎ ሰብ ከመይ ጌርካ ንውሽጢ ገፁ ትደፍኦ ጥራይ ዘይኮነሲ ዳርጋ እኮ ኢንቨስትመንት ማለት እኮ ክምንዝዓካ ክኽእል ኣሎ። ከምዚ ካልኦት ድኳናት ገንዘብና ንምምንዛዕ ሓንሳብ 2% ወዲሉ ኣሎ፣ ሓንሳብ ናይ ሰለስተ ንብረት ብክልተ ዋጋ ክትገዝኦ ኣለካ እናበሉ ኩሉ ግዜ ሲስተማቲካሊ ገንዘብና ካብ ጅባና ወላ እውን ኣብ ዘይንደልዮ ግዜ ክምንጥሉና ዝፍትኑ ኣብ ጋቨርንመንት መንግስቲ ኤርትራ they have to involve, engage ኣብ ከምኡ ዓይነት ደረጃ። ሕጂ እቶም ዓበይቲ መራሕቲ ክገብሮ ይክእሉን እዮም because probably ምስ ናቶም ፐርሶናሊቲ ከይድን እዚ, but you have to hire young generation። እዚ ኤምባሲታት ዓቢ ተራ ክፃወት ይኽእል እዩ ኣብኡ። ምክንያቱ ምሳቶም ኢንተርን ዘለዉ ድዮም ገለ ዘለዉ ነዚ ብደገ ዘሎ መንእሰይ ኣነ ንኣብነት ኤርትራ ብናተይ መረዳእታ ኣብ ጸዓዱን ኣብ ካልእን ቱሪስትስ ግዜ ከተጥፊ የብላ because enough potential ኣለዎ ናብ ዓዱ ክኣቱ ዘለዎን ክመላለስ ዝኽእልን እሞ ከዓ ዓዱ ዝፈቱ ህዝቢ ኣለዋ። ስለዚ እቲ ፕራይቬት ሴክተር ከም ዝበልካዮ ንኣብነት ነፍሲ ወከፍ ኤርትራዊ ኣብ ጋሽ ባርካ ፍልይ ዝበለ ቦታ ዋላ ካብ ከተማታት ኣርሕቕ ኣቢልካ መሬት ተዋሂብካ ኣሎ ንዓ ስራሕ እንድሕር ኢልካዮ ክሰርሕ ክኸይድ ከሎ ክኣትዩ ቱሪዝም ማለት እዩ። ንብረት ከንቀሳቐስ ከሎ ክኣትዩ እቲ ቱሪዝም ዝበሃል በየን ሒዝካዮ ኣለኻ? በቲ ኢንቨስትመንት ናይ ሪል ስቴት ኢልካዮ ዘለኻ ቱሪዝም ትሽፍን ኣለኻ። ንብረት ሒዙ ክመፅእ ክፍትን እዩ። ካፒታል ኢንቨስትመንት ክገብረልካ ክፍትን እዩ። ገንዘቡ ሴቪንግስ ናቱ ናብ ኤርትራ ከግዕዘልካ እዩ። So ንእሽተይ ፖሊሲ ሽፍት ብምግባር እትረኽቦ ፀጋታት ኣብ ግምት እንድሕሪ እቲኻዮ ሳምታይምስ ኤርትራ ኣብ ውሽጣ ክትጥምት ኣለዋ። ሎሚ ሓንቲ ኣብስ እንታይ ኢሉ ተዛሪቡ እስከ ይሰምዖ ነይረ ኣብ ካልእ ግዜ ከምፅኦ። መንግስታት ናይ ኢትዮጵያ ቅድመይ ዝነበሩ ኢልካ ኩሎም ንኢትዮጵያ ካብ ደገ ብዝመፅእ ፀጋ ጥራይ ኢና ከነማዕብላ ንኽእል ዝብል ሓሳብ እዩ ነይርዎም። That's why ንቻይና ይልምኑ፣ ንኣሜሪካ ይልምኑ፣ ገለ ይልምኑ። ንሕና ሕጂ ዘለና ብልፅግና ግን ኩሉ እዚ ኣብ ኮሪደር ልምዓት ትገብሮ ዘለና ናይ ህዝቢ ኢትዮጵያ ዝገብሮ ዘሎ ስራሕ ካብ ደገ ሓገዝ ኣይረኸብኩን ይብል። ናው ምስ ናይ ኣቢ ተመክሮ ሓቅነቱ ክንዲ ምንታይ ክኸውን ይኽእል ኣይፈልጥን እየ። ሓንቲ ካብታ ዝወሰድኳ ዘረባ ናቱ ግን ኤርትራ ቀዳምነት ብድርቅና በቃ ብዝለዓለ ሓይሊ ክሰርሓሉ ዘለዋ ነዚ ብደገ ዘሎ ህዝቢ ከመይ ገይረ ይጥቀመሉ። እዚ እጅግ ቀሊል ዘረባ እዩ ዝመስል፣ ግን ነዚ ሰብ እዚ ብዝተፈላለየ መንገዲ ክሰርሓሉ ተጀሚርካ ኣብኡ እዩ ዘሎ እቲ ሃብቲ። ቀሊል ሃብቲ ከዓ ኣይኮነን ዘለዎ እቲ ደገ ዘሎ ህዝቢ ኣብዚ እዋን እዚ ዝነዓቕ ሃብቲ ኣይኮነን ዘለዎ። ኤርትራ 4 ሚልዮን ህዝቢ ኣለዋ እንድሕር ኢልካዮ ከባቢ 1 ሚልዮን ደገ ኣሎ ኦልሬዲ ክንብል ንኽእል ኢና። ካብቲ ኣብ ዓዲ 4 ሚልዮን ተሎ ኣብ ደገ 1 ሚልዮን ዝኾን ክህሉ ከሎ ካብዚኣቶም ጥራይሲ ነዚኣ መና ተዛረብካያ ጽናሕ ሓንቲ ተስፋ ኒውስ ዝገበራ ሓበሬታ ክበከ ንስኻ ምስቲ ናትካ ዓውዲ ድማ ጽቡቕ ስለ ትኸይድ you will comment on this one። ኣብ ካልእ ግዜ እውን ጠቒሰያ ነይራ ኣነ። እዚኣ ረያ ኣማኑኤል ምስቲ ናትካ ኢንዱስትሪ ናይ ቱሪዝም ጽቡቕ ክትከይድ ትኽእል እያ። እንታይ ኢሉ ተዛሪቡ ነይሩ መሲልኩም ተስፋ ኒውስ? ኣብ 2024 ከባቢ ፍርቂ ሚልዮን ዝኾኑ ኤርትራውያን ንኤርትራ ኣትዮም። እዚ ከዓ ብኤምባሲ ናይ ኤርትራ ዝወፀ ሓበሬታ እዩ። ብኣቨሬጅ 2000 ሰብ፣ ሓደ ሰብ ካብኣቶም 2000 ኢንቨስት እንድሕር ገይሩ ወይ 2000 እንተጥፍዩ ኣብቲ ቬኬሽን 1.1 ቢልዮን ዶላር ኣትዩ ኣሎ ማለት እዩ ናብቲ ሃገር። ጸዓዱ ድማ እቶም ካልኦት ሕብረተሰባት ፎሬነርስ ድማ 39,000 ዝኾኑ ኣትዮም ነይሮም። 1000 ኢንቨስት እንተገይሮም ኣብቲ ዓዲ ወይ ስፐንድ እንተገይሮም 39። እዚ ብዝወሓደ ገምጋም ናቱ ሲ ክንዲ ምንታይ ዓቕሚ ናይ ቁጠባ ካብ ደገ ክመፅእ ከም ዝኸኣለ እዩ ዝዛረብ ዘሎ። ናው ኢማጂን ኣብ ልዕሊ እዚ ሰብ ገዛውቲ ክሰርሕ ክብገስ ከሎ፣ ገለ ነገር ኢንቨስትመንት ክገብር ክብገስ ከሎ ክንዲ ምንታይ ገንዘብ ናብ ውሽጢ ዓዲ ክእቱ እዩ። ስለዚ ኤርትራ እቲ ዝዓበየ ክትገብሮ ዘለዋ ይፅንሓለይ ድማ ክበሃሎ ዘይግብኦ እንተሎ ጉዳይ ኣብ ደገ ዘሎ ህዝቢ ናብ ውሽጢ ዓዲ ኣትዩ ኣብ ሪል ስቴት ክዋሳእ ድዩ ገለመለ። ምክንያቱ እዚ ዓውዲ እዚ እንድሕር ተኸፊቱ መብዛሕትኡ እቲ ኤርትራዊ እንታይ ክረክብ እዩ? እቲ ኣብ ዓዲ ዘሎ ኮንትራክተር፣ ነዳቓይ፣ መኒዋለ፣ ካርፔንተር፣ ናይ ሓፂን ፅርበት ዘሎ፣ ኤቭሪዋን ኣብቲ ዓዲ ዘሎ፣ መኪና ዘለዎ፣ ቦት ዘለዎ ኩሉ ክሰርሕ እዩ። ስለዚ እዚኣ እታ ይፅንሓለይ ዘይበሃላ መንግስቲ ኤርትራ ክወዛ ዘለዎ ስጉምቲ እያ እየ ዝብል። ኣነ ነዊሕ ተዛሪበ ኣለኹ። እንታይ ትውስኸላ ኤማ ካብቲ ናትካ ተመክሮ? እታ ቀዳመይቲ ነጥብኻ ሲ እቲ ናይ ዲፕሎማሲ ኣካይዳ ናይ ኤርትራ ሲ ብዙሕ ከም ክስታይ ኢና ንወስዶ፣ ንስከፍ ኢና ከም ልማነ ስለ ንወስዶ ስለ ዝበልካ ኣብቲ ናይ ፓብሊክ ዲፕሎማሲ ይኹን እቲ ኢንተርናሽናል ዲፕሎማሲ ንነዊሕ ግዜ ሰሪሐሉ ስለ ዝኾነ እታ ኣተሓሳስባ እቲኣ ኣብ ግምት ኣይትኣቱን እያ ንምባል እዩ። እንታይ እዩ? እሳ የላን ምሽ? እሳ የላን። ስለዚ ንዓ ክስታይ ንግበራ፣ ግዜያዊ እዩ ኩሉ እቲ እንታይ ዝበሃል። እታ ዝዓበየት ነጥቢ ግን ቅሩብነት እዩ። ኣብዚ ድኽመት ኣለና ካብ መጠን ንላዕሊ። ኣንቲሲፔሽን፣ ኣንቲሲፔት እንድሕር ክንገብር ዘይክኢልና፣ እዚ ኩሉ ናይ ትራምፕ ዝኸውን ዘሎ ምዕባለታት፣ ትራምፕ ክመፅእ ከም ዝኽእል ኣብ 2016 ርኢና ኢና። ሕጂ ትራምፕ መፂኡ ምሽ፣ ብኸመይ ጌርና እቲ ናትና ፓብሊክ ዲፕሎማሲ ወይ ከዓ ብኸመይ ጌርና እቲ ንሕና፣ ኣነ ብናተይ እየ ዝዛረብ፣ በቲ ናይ ሕብረተሰብ እየ ዝዛረብ፣ ብናይ መንግስቲ ኤርትራ ኣይኮነን። መንግስቲ ኤርትራ እንታይ ከም ዝገብር ኣይፈልጥን እየ ውሽጢ። ብናተይ ግን ብሕብረተሰብ ደረጃ ኩሉ ኤርትራዊ ኣብ ወፃኢ ዘሎ ማለት እዩ፣ ብፍላይ ኣብ ኣሜሪካ ዘሎ፣ ኣብ ካሊፎርኒያ በሎ፣ ኣብ ሚሽጋን በሎ፣ ኣብ ቨርጂኒያ በሎ፣ ምስ ቤት ትምህርቲ ናቱ ርክብ ኣሎ፣ ምስቲ ኮሚኒቲ ናቱ ርክብ ኣሎ፣ ምስቲ ናቱ ኮንግረሽናል ሰነት ሬፕሬዘንቴሽን ርክብ ኣሎ፣ ቮት ይገብር እዩ። ሕጂ ኣብ ቤት ትምህርትታት ምስ መማህራኑ ይራኸብ እዩ፣ ምስ ኩሉ ርክክባት ኣለዎ። እዚ ግን ህዝቢ ኤርትራ እንድሕር ጥርኑፍ ደይኮይኑ፣ ብሓንሳብ ክሰርሕ እንድሕር ደይፀኒሑ፣ ይህን ብሂን ደይበሃል እንድሕር ኮይኑ፣ እቲ ናቲ ኮማዊ ኣጋይዳ እንድሕር ደየለ ኮይኑ፣ ነዚ ኣድቫንቴጅ ክመፅእ ከሎ ክጥቀመሉ ኣይክእልን እዩ። እዚ ሕጂ ሓደ ዓቢ ደፊሲት ኮይኑና ዘሎ እዩ። ኣነ I live in the DMV area፣ ኣብዚ ሜትሮ ኣብ ቨርጂኒያ እየ ዝነብር። ስጋብ ሕጂ ማሕበረ ኮም የብልናን ኣብ ቨርጂኒያ። መዓት ኤርትራዊ ከዓ ዘሎ፣ መዓት ምሁር ኤርትራዊ፣ ዝተማህረ ኤርትራዊ ኣፍልጦ ዘለዎ ብዛዕባ ሕብረተሰብ። ንሱ ጥራይ እውን ኣይኮነን። እቲ ዝኸፍአ ዝኸውን ዘሎ ነገር፣ ፅባሕ ንግሆ ደቅና ዓብዮም ንሕና ብዝኾንናዮ ኩነታት እንድሕር ዝኸዱ ኮይኖም፣ ንገብሮ ዘለና ንዓና ኣይኮነን፣ ነቶም ንደቅና ኢና ንውፅዕ ዘለና። ስለዚ እቲ ክግበር ዘለዎ ነገራት ሕጂ እዩ ክግበር ዘለዎ። እዚ ኣብ ኩሉ እየ ድብል ዘለኹ። ኣብዚ ኣብ ሙሉእ ዓለም ኩሉ ኤርትራዊ ነቲ ፅባሕ ንግሆ ናቱ ኔክስት ጀነሬሽን ከመይ ገይሩ ደው ከም ደብሎ ንደቁ። ምክንያቱ እንድሕር ሕጂ ንሕና እንድሕር ደይተዓዊትና፣ ፅባሕ ንግሆ ደቁ ጠፊኦም ማለት እዩ፣ ደቂ መሰረት የብሎምን ማለት እዩ። እዞም ኩሎም ኤርትራውያን፣ እዞም ኩሎም ኣይሁድ በሎም፣ ኢንዲያንስ ርኢኻዮም፣ ነንሕድሕዶም እንዳተሓገሱ ኢኮኖሚክሊ ናይ ገዛእ ርእሶም ሰንተርስ እንዳገበሩ ኣበይ ይበፅሑ ኣሎ። ሕጂ ንሕና እዚኣ ከም ክስታ ክንገብሮ ኣለና። ስለዚ እዚ ግዜያዊ ኣይኮነን፣ ንኩሉ ግዜ ክግበር ዘለዎ ስለ ዝኾነ መሰረታዊ ለውጢ ነምፃሉ ኩነታት ክንፈጥር ክንክእል ኣለና። እዚ ከም ሕብረተሰብ ከም ህዝቢ ክትፈልጦ ኣለና። እቲ ኣብ ኤርትራ ዘሎ ህዝቢ ከምኡ ናይ ገዛእ ርእሱ ኣንቲሲፔሽን እንዳገበረ፣ ሕጂ ናይ ቱሪዝም ኣምፂኻ፣ ብዛዕባ እዚኣ ኣነ ነዊሕ ዓመት ፅሒፈ። ኣብ ኤርትራ እዚ ቱሪዝም ሴክተር ኣይነበረን፣ ግን ኤርትራዊ ናይ ገዛእ ርእሱ ቱሪስት ኮይኑ ባዕሉ ኣብ ባፅዕ ከይድካ ዋላ ሓንቲ ሰርቪስ ኣይትረክብን ኢኻ። ናይ ኣገልግሎት መፂኦም ክስታይ ይገብሩኻ፣ ከም ሰብ መጠን ክትሪኦ ከለካ፣ ግን እቲ ዘሎ ኩነታት ትሪኦ ኢኻ። እዞም ሰባት እዚኣቶም ናቶም ፕሮፌሽን ኣይኮነን። መንግስቲ ናይ ግድን ኣብ ከምዚ ዓይነት ኩነታት ክወድቕ ስለ ዝነበሮ ከምኡ ኮይኑ። ሕጂ ነዚ ንክንቅይሮ እንታይ ክንገብር ኣለና? We have to anticipate። ነዚ ኣንቲሲፔት ክንገብር ከለና ቱሪዝም ኣብ ዓለም እንታይ ከም ዝመስል ክንፈልጥ ክንክእል ኣለና። ቱሪዝም ኣብ ዓለም እንታይ ዝመስል ሕጂ? ኣብ ሕጂ ኣነ ኣብ ዋሽንግተን ዲሲ ኣለኹ። ኣብ ኩሉ እቲ ናይ ዋሽንግተን ዲሲ ሪጅንስ፣ ናይ ሙሉእ ኣሜሪካ ሪጅንስ፣ every city, every state, every region, every county ናይ ገዛእ ርእሶም ቱሪዝም ሴክተር ኣለዎ። ናይ ገዛእ ርእሶም ቱሪዝም ሴክተር ኣለዎ። ሕጂ ዓዲ ኳላ እንድሕር ከይድካ፣ ዓዲ ኳላ ናይ ገዛእ ርእሱ ቱሪዝም ክህልዎ ኣለዎ። ኣብ ዝኾነ ዓረዛ ኺድ፣ ኣብ ገለ ኺድ፣ ኣብ ዝኾነ everywhere ናይ ገዛእ ርእሶም ቱሪዝም ሴክተር ክህልዎም። እዚ ከዓ በቲ ናይ ኤርትራ ናይ ሰንትራል ናይ ቱሪዝም ኦርጋናይዜሽን ብኡ ክስታይ ይገብር። ሕጂ ኣብ ኤርትራ ዘሎ ሃብቲ ናይ ቱሪዝም እንታይ ከም ምዃኑ፣ እንታይ ኣሎ ተሓሳስባ ኣብ ሓንጎልና ንሓስቦ። ቱሪዝም ክትብል ከለካ ሲ ገዛውቲ ሰሪሕካ፣ ፓላሶታት ሰሪሕካ ክስታይ፣ ግን ኣብ ዓለም ዘሎ ዓይነት ቱሪዝም ቀሊል ነገር ኣይኮነን። ናይ ምግቢ ቱሪዝም ኣሎ፣ ካልቸራል ቱሪዝም ኣሎ፣ all kinds of music ቱሪዝም ኣሎ። እዚ ኩሉ ብዝተፈላለዩ ነገር ከነተሳስኦ ንኽእል ኣካይዳ ኣለዎ። ነዚ ንምግባር ኩሉ እቲ ቱሪዝም ሴክተር ኣብ ኤርትራ ዘሎ ክተኣሳሰር ኣለዎ። ኣብ ከረን ዘሎ፣ ገለ ዘሎ፣ ገለ ዘሎ፣ ኩሉ ናትና ታሪክ፣ ናይ ኤርትራ ታሪክ፣ ታሪክ ክትፀፍዎ ከለኹም፣ ክትርእይዎ ከለኹም፣ it's really one of the most fascinating ታሪክ እዩ ዘለና ኣብ ዓለም። ናይ መጨረሽታ ሕጂ ንሱ ኸዓ ናብ ቱሪዝም ዝምልከት ነገር እዩ። ነዚ ክንፅበዮ ክንክእል ኣለና። ነዚ ንክንፅበዮ እንታይ ክንገብር ኣለና? ክንመሃር ኣለና፣ ክንዘራረብ ኣለና። እቲ ናትና ፅሑፋትና ሕጂ ንኣብነት እዚ ናይ ጥልያን ምስ ኤርትራ ዝገብሮ ዘሎ ርክክባት ቀሊል ነገር ኣይኮነን። ኣብቲ ናይ ዝኾነ ይኹን ናይ ምፍታሕ ይኹን ናይ ዝተፈላለየ ነገር። ስለዚ ብቐዳምነት we have to organize ብደገ ማለት እዩ። ኣብ ሰርቪስ ኦሪየንትድ ዝኾነ ኣተሓሳስባ ክንቅረብ ኣለና። ማሕበረ ኮማትና ኣብ ደቅና ንደቅና ንዝመፅእ ጀነሬሽን ንክጠቕመና ኮማዊ ኣቃውማና ከነበርትዕ ክንክእል ኣለና። ካብኡ ነዚ መሰረታዊ ስራሕ ምስ ሰራሕካ ዝኾነ ይኹን ነገር ኦፖርቹኒቲስ ክመፅእ ከሎ ኣይትጓየይን። ኩሉ ግዜ ብሓንሳብ ምስኡ ኢኻ ትጓዓዝ ማለት እዩ። I wish somebody from the government ነዚ ናትና ዘረባ እውን እንተዝሰምዕዎ እውን ገለ ነገር ስም ረኸቡ ነይሮም። Because I think there is ሓደ ዲስኮኔክት ከም ዘሎ ኢና ንርኢ። እቲ ኣብ ደገ ዘሎ ዓቕምን ኣብ ውሽጢ ዘሎ መሓውር ናይ መንግስትን ጌና ክገጣጠም ኣይከኣለን። እቲ ሃገራውነት ኩሉ ነገር ኣብ ቦትኡ ከሎ፣ እቲ ህርመት፣ እቲ ባህጊ፣ እቲ ድልየት ኩሉ እናሃለዎ ከሎ፣ ላይክ ነታ መቶረ ራን ክገብራ ዝኽእል ሰብ ወይ እውን ኣካል ናይቲ መንግስቲ፣ for example ቱሪዝም ሲ ኤርትራ ብዙሕ ፅባቐ እዩ ዘለዋ። Like you don't need ብሉፅ ገዛውቲ። ንኣብነት ሎሚ ኣብ ናተይ ቪድዮ ዝጠቅስ ነይረ፣ ኣብ ፈንቅል ክግበር ከሎ፣ መዓልቲ ናፅነት ክግበር ከሎ እኹል ሆቴላት የለን ኣብ ኣስመራ ይኹን ኣብ ባፅዕ። ሕጂ እዚ ፈንቅል very brilliant ዝኾነ ፅምብል ከም ዝነበረን ግን እኹል ሆቴላትን ገለመለን ከም ዘይነበረ እዚ ጅርዱ እዩ። You have to anticipate it ኢልካ ክትግምቶ ኣለካ። እዚ መንግስቲ ይኮነን ክገብሮ ዘሎ፣ እቲ ፕራይቬት ሴክተር ኣብዚ ንክንቀሳቐስ ክንምንታይ ኢንጌጅ ትገብሮ ነቲ ፕራይቬት ሴክተር? እዚ ከዓ እቲ ሚኒስትሪ ቱሪዝም ሓበሬታታት ብምሃብ፣ ዕድመታት ብምግባር፣ ዋላ እውን ካብ ደገ እኮ ሰብ እዚ ከም ቢዝነስ ርእይዎ። ንኣብነት ኣብዚ ዓድና ፌስቲቫላት ኣሎ፣ ካብ ብዙሕ ቦታታት እዩ ሰብ ቴንዱ ሒዙ ዝመፅእ። ላይሰንስ 5,000 6,000 ዶላር ኢኻ ትኸፍል ንክልተ ለይቲ ድዩ ገለመለ። ደን ድኳንካ ጌርካ፣ ስታንድ ናትካ ጌርካ ኣብታ ክልተ ሰለስተ መዓልቲ ገለ ዓይነት ቢዝነስ እዩ ዝካየድ። ዳርጋ ነቲ ኩሉ ተውፅኦስ ኣፀቢቅካ ኢኻ ተማልሶ። ስለዚ I think እቲ መንግስቲ ኤርትራ ኣብቲ ላዕሊ ዘሎ መርሕነትን ንታሕቲ ክወርድ ከሎን ዘሎ ናይቲ ቁጠባዊ ኣካይዳ ብዙሕ ትራንስፎርሜሽን ዘድልዮ፣ ለውጢ ዘድልዮ፣ ምብርባር ዘድልዮ ነገራት ብዙሕ ከም ዘሎ ይርድኣና። ኣነ I don't know ከመይ ጌርካ ነዚ ነገር እዚ ክብፃሕ ይኽእል። ምክንያቱ ኣብ ዴድሎክ ናይቲ ኩሉ ዘሎ ፖቴንሻል ኣብ ምምዝማዝ ገለ ነገር ትጎድለልና ዘላ ኮይና ትስምዓኒ። ከምዚ ትብሎ ዘለኻ ካብ ብዙሓት ኤርትራ ከይዶም ዝመፁ ካብ ልቦም ድማ ነታ ሃገር ፅቡቕ ዝደልይዋ ዝሰምዖ ነገር እዩ። እቶም ኤምባሲታት ኣብዚ ጉዳይ ብዙሕ ከይሰርሑ ይርድኣኒ፣ because ኤምባሲ ናይ ኤርትራ ክንደይ ስታፍ እዩ ዘለዎ፣ ክንዲ ምንታይ ስራሕ ከለዎ። ጀነራሊ ናይ ሎንደን ክዛረብ ከሎ ይሰምዖ ነይረ፣ ክንዲ ምንታይ ኦቨርዌልምድ እዮም ብስራሕ። ስለዚ ካብኣቶም ክትፅበ እውን ከቢድ እዩ። ጥራይ እንታይ እዩ፣ እቶም ኤርትራውያን ኮሚኒቲ ዘለኹም ከመይ ጌርና ተወሳኺ ሪሶርስ ጌርና ኣብዚ ከነበርክት ንኽእል፣ እንታይ ስራሕ ክስራሕ ይኽእል፣ ዋላ ነቲ ማርኬቲንግ እውን ንሕና ክንገብሮ ንኽእል እንዲና፣ ቁሩብ ሓገዝ እዩ ካብ ኔው ዘድልየና እምበር ንኤርትራ ፕሮሞት ምግባር ስራሕና እኮ እቶም ሃገራውያን ቻነል ዘለና። That's exactly what we want። ደስ ዝብለና every day ፖስት ክንገብሮ እንደሊ እውን ንሱ እዩ። ስለዚ we just need a little bit of ምትሓሓዝ። እንታይ መወሰኽካ? ቀሪብና ኣለና፣ መወዳእታ በፂሕና ኣለና ሕጂ። Well, I think እቲ ዝበሃል ኢልካዮ እንዲኻ፣ እቲ ኮኔክሽን ኣብ ኤርትራ ዘሎ ሴክተርስ እዩ። ንኣብነት ቱሪዝም እንዲና ንዛረብ ዘለና፣ እቲ ቱሪዝም ምስ ኤርትራ ክራኸብ ኣለዎ። ንዑ ንክራኸብ ኮሚኒኬሽን፣ እቲ ኮሚኒኬሽን is the key። ናይ ገዛ ርሱ ዌብሳይት ገይሩ እቲ ዌብሳይት ብዝለዓለ ደረጃ ዝስርሓሉ ኩነታት ክፍጠር ከሎ ሽዑ ነቲ ኣብ ደገ ዘሎ ኤርትራዊ ብኸመይ ገይሩ ኢንጌጅ ክገብሮ ይኽእል። እቲ ኣብ ከምኡ ዓይነት ሴክተርስ ዘሎ ሕጂ ኣግሪካልቸር ንባዕሉ ናይ ገዛ ርሱ ክስታይ ኣለዎ፣ ሴግመንት ኣሎ። ንሱም ከምኡ ናብኡ ይኸይድ ከም ዘሎ ጥርጥር የብለይ ንዓይ። ግን እቲ ክንከዶ ዝፀናሕና ኣካይዳ ብፍላይ ምስቲ ኣብ ሃገራዊ ድሕነት ተቋሪኑ ክሰርሕ ዝፀንሐ ሕብረተሰብ ኣብ ግምት እቲኻ ነዚ ትራንዚሽን ክትገብሮ ወይ ከዓ ከተሰጋግሮ ቀሊል ክስታይ ኣይኮነን። ብመንግስቲ ደረጃ ክትሪኦ ከለካ ቀሊል ነገር ኣይኮነን። ሕጂ ንሕና ብዛዕባ እዚ ኣተሓሳስባ እዚ ከማ ቁሩብ ክስታይ ክህልወና ኣሎ፣ እቲ ሰንሲቲቭ ክኸውን ኣሎ እቲ ናትና ኣገናዝባ። So እቲ ሴክተርስ ኩሉ ቢዝነስ ሴክተር በሎ፣ ፋይናንሻል በሎ፣ ቱሪዝም በሎ፣ it needs to open up itself ምስቲ ኣብ ደገ ዘሎ ኤርትራዊ ኮሚኒኬሽን ዝፈጥረሉ ኩነታት ክገብር ኣለዎ። ኣብ ርእሲኡ ብመንግስቲ ደረጃ ከም ዝበልካዮ ንዓይ ከም ዝርዳእኒ I'm sure ሕጂ እቲ ፎካስ እቲ ኣቴንሽን ኣብ ዲቨሎፕመንት ስለ ዝኾነ ናብኡ ንክመፅእ ምስቲ ህዝቢ እውን ምስቲ ሃገር ዝኸውን ዘሎ ኢኮኖሚ ምዕባለታት ንዕኡ ከተባብዕ ዝኽእል ኣካላት እንዳሰሩ ቅድም ከምኡ እኮ ዝግበር ነይሩ። እቲ መጀመርያ ዝመፃ ኩሉ እቲ መጀመርያ ኤርትራ ነፃነታ ምስ ወሰደት ካብ 93 ስጋብ 2000 ዝነበረ እዋን ብዙሕ ከምኡ ዓይነት ጎስጓሳት ነይሩ። ዳሕራይ ግን ተዃሊፉ፣ ብዙሕ ተዃሊፉ። ሕጂ ነዚ ከነተስኦ ኣለና። ኣብ ደገ ዘሎ ኤርትራዊ ከዓ ሕጂ ኣነ ዝዛረቦ ዘለኹ ንስኻ ትዛረቦ ዘለኻ ሓሳብ ኣብ ግምት እትዩ ንኩሉ ጣሚሩ ንባዕሉ ክቅርብ ነቲ ዓንተወይ ንዛረበሉ ዝነበርና ኩነታት ክሰርሓሉ ክኽእል ኣለዎ። እዚ ከዓ እቲ ኮማዊ ጉዳያት ግራስሩት ኣገልግሎት ትህበሉ ጉዳይ ነንሕድሕድካ ንቆልዓ ስጋብ ኣረጊት ንኩሉ ብሓንሳብ ኣጣሚሩ ኣገልግሎት ህዝቢ ድሓቁፍ እንዳተራኸብካ ህዝቢ ኤርትራ ክራኸብ ኣለዎ። ፍሪኩወንትሊ ኩሉ ግዜ ከምዚ ሕጂ ንዛረቦ ዘለና ኣብ ሜዳን ብኦንላይን ኣብ ኩሉ ክንራኸብ ክንክእል ኣለና። እቲ ናትና ኮሚኒኬሽን ኩሉ ግዜ ፍሪኩወንት ክኸውን ኣለዎ። ሓንሳብ ዘይኮነ ብተደጋጋሚ እዛ ኣነ ዝዛረባ ዘለኹ እዛ ሎማዓንቲ ንስኻ ትዛረባ ዘለኻ ኩሉ ሰብ ከምኡ እንድሕር ተዛሪቡ ኣብ ሓንጎልና ይሰፍር ማለት እዩ። ብዛዕባኡ ጥራይ ኢና ንሓስብ፣ ሽዑ ምስ ሃገርና ተሓሒዝና ክንሰርሕ ንኽእል። ስለዚ ኣተሓሳስባና ክንቅይር ክንክእል ኣለና። ኣብ ኣገልግሎት ዝተመስረተ ምስ ሃገር ዝተተሓሓዘ ነንሕድሕድና ከመይ ጌርና ሰርቭ ንገብር ንምዕብለሉ ኩነታት ንክንፈጥር ብዛዕባኡ ጥራይ ክንዛረብ ክንሓስብ ክንክእል ኣለና። እዚ ከዓ መሰረታዊ ንደቅና ፅባሕ ንግሆ እንድሕር ሕጂ ከምኡ ደጌርናዮም በዚ ንሕና ዝሓለፍናዮ ሽግር ክሓልፉ ስለ ዝኽእሉ ከምዚ ዓይነት ሓላፍነት ኣሰኪምናዮም ክንከይድ የብልናን። እዚ ሓላፍነት ክንፃወር ኣለና፣ ክንሰርሓ ኣለና፣ ብዝለዓለ ደረጃ ክነብፅሓ ክንክእል ኣለና። ክገርመካ ኤማ፣ እቲ ትብሎ ዘለካ ኩላ ቦቱ እናሃለወ ከሎ ኣብዚ ቻነል ዝመላለሱ ሰባት ብዛዕባ እዚ ሓሳብ እዚ ፕራይምድ እዮም። They are ready. I can give you my word. ኣብዚ ቻነል ዝከታተሉ ሰባት ብዛዕባ ኤርትራ ብቐረባ ኢና ንሰርሕ። ነቲ ኣብ ኤርትራ ዘሎ ላይክ እንታይ ዝብል ኣነ ኩሉ ግዜ ጥይት ኣብ ዓንቀር ኢና ንበሃል። ቅድሚ ምትኳስ ካብ ሳዋ ውትድርና ጥይት ኣብ ዓንቀር ጌርካ ክትፅበ ኣለካ። ምክንያቱ ደን ኩነታት ምስ ተኸፈተ ኣብኡ ከለካ ሹት ክትገብር ማለት እዩ። መብዛሕትኡ ኣነ ኣብዚ ቻነለይ ከመሓላልፎ ዝደሊ ኤርትራዊ ዜጋ ኣብዚ እዋን እዚ ጥይት ኣብ ዓንቀር ክኸውን ኣሎ፣ ሬዲ ክኸውን ክኽእል ኣሎ። ሓደ ሓደ ግዜ እንታይ ኣብዚ ፅቡቅ ጌርካ ትዛረባ እውን ፀኒሕካ፣ ኣነ እውን ሓደ ሓደ ግዜ ከስምረላ ዝደሊ ኣብ ኤርትራ መዋእሉ ኣብ ግንባር ኮፍ ኢሉ ብውሑድ ደሞዝ ወይ እውን ብጥርሑ ክትብሎ ትኽእል ኢኻ መግለፂ ዘይብሉ ስራሕ ዝሰርሐ መንእሰይ ኣሎ። ዋላ እውን እቲ ሸምጊሉ ዘሎ ገዲም ተጋዳላይ ይኹን እቲ ናይ መጀመርያ ቀዳማይ ክሳብ ዓስራይ ዙርያ ዘለዉ እንተኾነ እዚኦም ሰባት እዚኣቶም ገለገለ ሰባት ሕጂ ኣብዚ ክዛረብ ከለኹ ኣነ ነዚኣቶም ሰንሲቲቭ ምዃን ኣገዳሲ እዩ፣ ስምዒቶም ምርዳእ ኣገዳሲ እዩ። ግን ገምጢለ እየ ዝርእዮ ኣነ ሓደ ሰብ ካብ ደገ መፅዩ ናብ ውሽጢ ኢንቨስት ክገብር ከሎ ነቲ ኣብ ግንባራት ዝነበረ ሰብ ወይ እውን ነቲ ኣብ ኣገልግሎት ዘሎ ሰብ ይብለፀሉ ይኮነን ዘሎ። እዚኣ ክርዳኣና ክኽእል ኣሎ። ቻይናውያን ኣብ ኤርትራ መፂኦም ኢንቨስት ክገብሩ ከለዉ ኣገልግሎት ስለ ዝገበሩ ድዮም ዝመፁ ዘለዉ? ወይ ስዑድያዊ ወይ ግብፃዊ ኣብ ኤርትራ መፂኡ ክሰርሕ ከሎ ስለምንታይ ድያ እቲ ዝገብር ዘሎ? ወይ ካብ ጥልያን ዝመፁ ካምፓኒታት ገንዘብ ስለ ዘለዎም እዮም ዝመፁ ዘለዉ። እቲ ገንዘብ ካብ ኤርትራ ስለ ዘድልያ። እቶም ኣብ ኣገልግሎት ዘለዉ ሰባት ኣብ ግንባራት ዘለዉ ሰባት ፅቡቅ ክረኽቡ እንተኮይኖም፣ ደቆም ፅቡቅ ክረኽቡ እንተኮይኖም ኣብቲ ሃገር ኢንቨስትመንት ክግበር ክኽእል ኣሎ። ገለ ሰባት ሕጂ ሰብ ካብ ደገ ዘሎ ሰብ ኢንቨስት ክገብር እቶ ክትብል ከለካ እምበኣር ነቶም ኣብ ግንባራት ኮፍ ኢሎም ዝነበሩ ጉሒፍኩም ንስኹም ክትብለፁላ እዩ ዝብል። ኖ፣ ካብ ደገ ገንዘብ ናብ ሃገር ክኣቱ ከሎ ንሳቶም ደሞዝ ንክረኽቡ፣ ስራሕ ንክረኽቡ፣ ደቆም ሞያ ንክረኽቡ፣ እቶት ንክረኽቡ እቲ ዝበለፀ ዕድል ስለ ዝኾነ እዩ። ነዚኣ ድማ ፅቡቅ ጌርካ ምርዳእ የድሊ። ጥራይ ሓያል መንግስቲ ዝደልየካ። ሓያል መንግስቲ ከ ስለምንታይ ዘድሊ? ካብ ደገ ዝመፅእ ገንዘብ ብብልሽውና ኣብ ኢድ ኣብ ጅባ ውሑዳት ፖለቲከኛታትን መራሕትን ከይተርፍ። ስለዚ እቲ መንግስቲ ስርሑ ዓብዪ ክኸውን ዘሎ ትክክል ሕጊ እንተውፅኡ ዶላራት ካብ ባንክታት ናይ ኣሜሪካ፣ ካብ ባንክታት ናይ ኤሮፓ፣ ካብ ባንክታት ናይ ኣውስትራሊያ ኣብ ባንክ ናይ ኤርትራ ክኣቱ ከሎ እቲ ገንዘብ ሓደ ሰብ 10,000 ወይ 50,000 ሒዙ ናብ ኤርትራ ክኣቱ ከሎ መብዛሕትኡ ሰብ እንታይ ይመስሎ? ነታ ዓዲ ዝገዝኣ ዘሎ እዩ ዝመስሎ። ነተን ገንዘብ ንመንግስቲ ኣብቲ መንግስቲ ዝእትወን ዘሎ። እንታይ ዝገብር ዘሎ? ገዛ ክሰርሕ ተኮይኑ ሑፃ ካብ መን እዩ ክገዝኦ? ካብ ኤርትራዊ እዩ ክገዝኦ። ስለዚ ሑፃ ዘለዎን ናይ ሑፃ መኪና ዘላቶን ስራሕ ይረክብ ኣሎ፣ ኣታዊ ይረክብ ኣሎ። እተን 50,000 ብሙሉአን እተን ገንዘብ ኣብ ጅባ ኤርትራውያን እየን ክኣትዋ፣ ኣብ ቁጠባ ናይ ኤርትራ እየን ክኣትዋ። እቲ ሰብ ትኸ መንደቕን ገዛን ዚንጎን ሒዙ እዩ ዝተርፍ። ደን መንደቕን ገዛን ዚንጎን ኣብ ኤርትራ ኮፍ ኢላ ኣላ። ዳርጋ እቲ ሰብሲ ናይ ኤርትራ ንክመላለሲ ኣፈሪምካዮ ኣለኻ። ምክንያቱ ኣብ ኤርትራ ገዛ እንተሰሪሑ ሰብ ክኸዶ እዩ ናይ ግድን፣ ገዝኡ ስለ ዝኾነ። ቱሪዝም ክገብር እዩ፣ ምስ ቤተሰቡ ክመፅእ እዩ፣ ውራይ እንተለዎ ኣብኡ ክገብር እዩ። ስለዚ ሎክ ኢን ኢኻ ትገብሮ ዘለኻ። ንሓደ ሰብ ኢንቨስት ክገብረልካ ክትዕድሞ ዕድል ክትከፍተሉ ከለኻ ንክምዝምዘካ ኣይኮንካን ትገብሮ ዘለኻ፣ ኣብ ምስቲ ሃገር ፅቡቅ ገይሩ ንክእሰር ኢኻ ፅቡቅ ገይርካ ተኣስሮ ዘለኻ። ስለዚ ኤርትራዊ ኣብ ካልእ ዓለም ዘጥፍኦ ዘሎ ገንዘብ ኣብ ዓዱ ንክገብሮ መጀመርያ ከተተሓሕዞ ክትክእል ኣለካ። And that's why ብክልተ ነገር እየ ዝሪኦ። መንግስቲ ኤርትራ ሃየ ንዑ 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 ዘይምባሉ በቲ ሓደ፣ እቲ ሰብ እቲ ቁጠባ ዘይተዳለወ እንተኮይኑ መፂኡ ንከይከስር ካብ ሓልዮ ዝተበገሰ ኮይኑ እዩ ዝመፀኒ። ምክንያቱ እቲ ፅልዋ ናይቲ እገዳ መብዛሕትኡ ህዝቢ ኤርትራ ኣይተረዳናዮን ኣለና። እቲ ክበድ ናቱ ካብቶም ነቲ ውሽጢ ዝፈልጡ ክዛረቡ ከለዉ ጥራይ ኢና ንርድኦ። ባት ኣብዚ ዘለኹም ተኸታተልቲ ብዛዕባ ኢንቨስትመንት ንኤርትራ ክኣቱ ኣሎ ክንብል ከለና ኣብ ግንባር ንዘሎ ሰብ ንምምዝማዝ ኣይኮነን፣ ንሱ ንክግልገል፣ ንሱ ንክረብሕ እምበር መንግስቲ ኤርትራ ካበይ ኣምፂኡ ክክሕሶ? ካሕሳ ክቦም ኣሎ ናይ 30 ዓመት ካበይ ኣምፂኡ ክቦም? ንሱ ነቲ ሃገር ንምክልኻል ተን ዘለዋ ገንዘብ ኣብ ገለ ገለ ሰብ ከ እንታይ ይብል፣ ነቲ ናይ ወርቂ ገንዘብ ሲ ኣብ ገለ ባንኪ ተኣኪቡ ዘሎ ዝመስሎ ሰብ ኣሎ። እተን ካብ ወርቂ ዝኣትዋ ዘለዋ ገንዘብ እየን ነቲ ሃገር ንምክልኻል ዘሎ መግቡ፣ ማዩ፣ መንቀሳቐሲ ናቱ፣ ሕክምናታት፣ ቤት ትምህርትታት፣ ገለ መለ ብኡ ዝእለ ዘሎ። ካልእ ኣታዊ እኮ የብሉን እቲ ሃገር። ስለዚ ካብ ደገ ዘሎ ሰብ ንምእታው it's a very very important and ነፍሲ ወከፍ ኣብ ደገ ዘሎ ነዚ ሓሳባት እዚ ዝዕንቅፍ ድማ ዓንቃፊ እየ ዝብሎ ኣነ። ኣማኑኤል እንታይ ትውስኸላ? ኣነ ኣብዚ ኣርእስቲ ኣነ ፓሽኔት ስለ ዝኾንኩ ብዙሕ እየ ዝዛረብ። ነዚኣ ዝውስኸላ ንተኣማመን እያ። ካልእ ዋላ ሓንቲ ኣይኮነትን። ንሕና ነንሕድሕድና እንድሕር ተኣማሚንና፣ ኣነ ንዓኻ እንድሕር ዝኣምነካ ኮይነ፣ ብሓንሳብ ክንዓቢ እንድሕር ንሓስብ ኮይና፣ እቲ ከምዚ ዓይነት ናይ በለፅ ኣተሓሳስባ የለን ማለት እዩ። ስለዚ ንተኣማመን፣ ንሕና ነንሕድሕድና ምርኩስ ኮይና ኣብ ላዕሊ ነብፅሖ ደረጃታት ክንፈጥር ክንክእል ኣለና። ነዚ ንክንገብር ዕላማና እንታይ ከም ምዃኑ፣ እሱ ከዓ ህዝብና ከፍ ንምባል ላዕሊ ንምስቃል እዩ። ኣብ ደገ ኮይንና ነንሕድሕድና ላዕሊ ንሰቃቐል፣ ኣብ ውሽጢ ሃገር ከዓ ንዘሎ ከዓ ኣፀቢቕና ኣብቲ ዝለዓለ ደረጃ ንክነብፅሖ። ስለዚ ብከምኡ ዓይነት ኣተሓሳስባ ኣይኮነን መሰረታዊ። እቲ ቀንዲ ነገር ኤርትራዊ ንኤርትራዊ ክኣምኖ ኣለዎ። ኤርትራዊ ንኤርትራዊ ኣብ ዝለዓለ ደረጃ ከብፅሖ ካልእ ዕላማ ከም ዘይብሉ። ሓደ ፅቡቕ እቲ ባህሪ ናይ ኤርትራውነት እንታይ እዩ? ተኣማንነት እዩ። ገንዘብ ወዲቑ ኣብ ኤርትራ ነቲ ንኸይድካ ንፖሊስ ኢኻ ተረክቦ፣ ኣይትሰርቕን ኢኻ። ኩሉ ሙሉእ ዓለም ዝዛረበሉ ዘሎ። እዚ ከዓ ሕጂ ነቲ ዘለና ፀጋ፣ ነቲ ዘለና ሃብቲ ከመይ ጌርና ኢና ኣብ ዝለዓለ ደረጃ ነብፅሖ? ኣብ ቢዝነስ ነንሕድሕድና ሰርቭ ክንገባበር ክንክእል ኣለና። ኣብ ኣገልግሎት ነቲ ደገልግል ክንሕግዞ ክንክእል ኣለና። ኣብ ዝለዓለ ደረጃ ክነብፅሖ ኣለና። ንሕና ኢና ምርኩስ ናቱ፣ ንሕና ኢና ናቱ መደገፊ፣ ንሕና ኢና ናቱ መልዓሊ፣ ንሕና ኢና ናቱ ዓንዲ ሕቆ። እዚኣ ኣብ ግምት እቲና ክንሰርሕ ኣለና። ስለዚ ኩሉ እቲ ዝበሃል ኢልካዮ እንዲኻ፣ እቲ ዋና ነገር ግን ኣብ እምነትና ነንሕድሕድና ኣሚንና፣ ንመንግስትና ንኣምን፣ ነንሕድሕድና ንተኣማመን፣ ናይ ገዛእ ርእስና ኢንፍራስትራክቸርስ፣ ናን ፕሮፊት፣ ፎር ፕሮፊት ኢንስቲቱሽንስ እንዳፈጠርና ኣብ ዝለዓለ ደረጃ ንብፅሓሉ ኩነታት ክንፈጥር ክንክእል ኣለና። ስለዚ ይድግፎ እየ ኩሉ እቲ ዝበልካዮ፣ ምውሳኽ ብዙሕ ኣየድልዮን እዩ።